عنكم السلام. And ፍጻሜታት ናይ ሰሙን እዚ بلو إذا خبركم تخطاتلتنا مدب سبورت حزنا قريبنا لنا كسع فصامي مكتتالكم سانا كخون بأخبارات نعدم كبران سمعتنا أمنا لهم أنتي كلام تحسنا نتي بإسران كلتن نحس جميل زلو هجراوي وددرات بايتاتين مسير ترايب خون زي هجراوي وددرزي قبل شدشتي إنزواتات استواتو قبل عدمة عصر تخلتك 17 عام زعدمي ولدو تتعوت يوم ساتفو زلو نزو وددرات عمل كيتنا مبار مز بريزيدنت هجراوي فدريشن بايتاتين مسير تا أتي يوهانس حتى على الكنكاي كنفتنينا مجمرتا أتي يوهانس لذهب كان عدل يمسكنكا اسكا مجمري كهنا أوداد بنا يزوددر كما يوز مثل بخمي طرنا فيه تدالي زلو كتحبرنا يعني اللي زي وددر زي عمتاوي زدالو مدباب كرنت خوينو عمت كتجزيان جبرات يعني كرنت زيا تا جمجام نكايدلا تي زوبات هتزلو مقالة أزياء زيانا نقمتلو ስለዚህ ናይ ለዘበን ከአኒ በፍልይ ዝበለ ኩለን ዘዋታት ተሳተፋሉ ዝድሪ ሕጂ ኣብ ዝገበርኩ ዋላ ኢንተርቪው ዞባ ባሕሪ ብዙሕ ምክንያታት ናይ ምትራፍ ኣጋጣሚታት ነይሩ እዩ ኣብ ናይ ለዘበን ግን ኩለን ዘባታት ተሳቲፈን ምልኣተ ናይ ዞባታት ዘሎ ሰብ ዝኾነ ፍልይ የብሎ ማለት እዩ كم زخبلن أنا هكذا وبعده بحري عمي أي تساتفتن لما عملت كساتف زخلا بلوت مخنيات أنت يتخون زخيل أنت يصرح السلزة كايدة تخون خيل ظهر بوزوح زحلفة شي دشتورحون نسيهم نيرونيو ግን ኣብ ውሽጦም ዝሰርሖ ዘሎ ስራሕን ቀሊል ኣይኮነን ንሕና ንህቦም ስልጠና ተጠቂሞም ብናይ ውሽጢ ዓቕሞምን ዓመት ሙሉ ዝገበርዎ ምድላዋት ሩኡይ ዝኾነ ኣብቲ ዞባ ነቲ ቴኒስ ጠመ ተረኺቡ ከም ዘሎ እዩ ዘርእየካ ንሕና እውን ብዓቕምና ነዚ ናይ ጄታይ ፕሮግራም ንነዊሕ ግዜ ዝሰራሕናሉ ማለት ናይ ግራስሩት በዚ መደብ ከዓ ተወዳደርቲ ኮይኖም ቀሪቦም ኣለዉ ማለት እዩ ስለዚህ ብናእተው ናይ ዞባታት ብጣዕሚ ዋላ ሓደ ግዜ ሆነ ዞባ ጋሽ ባርካ ናይ ምትራፍ ጉዳያት ነይሩ እዩ ናይ ለብዘበን ግን ኩለን መፂን ኣለዋ ካብ 72 ተወዳደርቲ 66 ሒዝና ንወዳደር ኣለና ማዕረ ኣብ ክልቲ ፆታ ማትዩ ደቂ ኣንስትዮን ደቂ ተባዕትዮ ከዕላማ ናይዚ ዝካየድ ውድድር እንታይ ክኸውን ይኽእል ዕላማ ናይዚ ውድድር እቲ ዝዓበየ መደብ ናይ ሃገራዊ ፌዴሬሽን ኣብ ቴኒስ ናይ ጁኒየር ቴኒስ ኢኒሽቲቭ ዝብል መደብ ናይ ግራስሩት እንዳኸድካ ስልጠና ብምሃብ ካብኦም ንሃገር ዘፀውዑ ስምያት አትሌት ምፍጣር እዩ ስለዚ ቀደም ብዞባ ማእከሊ ብዝበዝሐ ዝዕብለን ነይሩ ሕጂ ግን ዋላት ተወዳዳሪነቶም ዘርእየካ ስጋብ በዳሃ ዝኾነ ውድድር እዮም ዝሰዓሩ መብዛሕትኦም ዞባታት እምበር ብከምዚ ናይ ቀደም ብገፊሕ ስዕረቱን የለን ስለዚ ንሕና ውሽጥና ንግምግመሉ እዩ እዚ ናይ ሃገራዊ ፌዴሬሽን ዘዳለዎ ዓመታዊ ውድድር ናይ ዞባታት ኩለን ጠርኒፉ ከመይ ኣለና ነቲ ለውጢ ኣምጪና ዳይ ምፃናን ዝብል በዚና ንግምግሞ ማለት እዩ ካብዛ ሓለፈ እዋን ከም በዓል ክለብ ደንበ ሰንበል ዝኣመሰላ ብዙሓት ተፃወት መንእስያት ወይ ውልዶ ተፃወት ኣብ ምፍራይ ወይ ኣብ ስልጣን ፀኒሐን ኣብዛ ሓለፈ እዋን እውን ምረቃ ተኻይዱ ነይሩ ከምኡን ኣብዛ ሓለፈ ግዜ ናይ ዲያኑ ስልጠና ሂብኩም ነይርኩም እስከ እዚ ኩሉ ኣብ ዞባ ማእከል ዝካየድ ዘሎ ከምዚ ዓይነት ዝበለ ስራሓት ኣብ ባይታ ቴኒስ ኣብ ካልኦት ዞባታት ክሳዕ ክንደይ ኣብ ፅቡቅ ስራሕ ዝርከብ ኢልካ መገለፅካዮ ከም ፕረዚደንት መጠን እወ ኣብ ዝሓለፈ ግዜ እውን ዞባ ጋሽ ባርካ ንመጀመርያ ግዜ
ካባና ሓገዝ ንእሽተይ ብምሕታት ብናቶም ናይ ውሽጢ ዓቕሞይ ፍልጠናታት ናይ መሃብ ዕድላት ነይሩ እዩ ብልፅ ዝበለካ ዞባ ማእከል ካኒ ኣብዚ ሓድሽ ኣወዳድባ ገይሮም ዝመርዎ ብዙሕ ለውጥታት ተራእዩ እቲ ዝዓበየ ነገር እንታይ እዩ ንሕና ንዝሃብናዮ ስልጠና መሊሶም እሶም ካኒ ብውሽጢ ዓቕሞም እንድሕርከም እንዳገበሩ ኣብ ስልጠናታት ገይሮም ኣብቲ ስፖርት ብዙሕ ለውጢ ዘመፅእ ናይ ለብዘበን ኣብ ዓሚ ንኩለን ዞባታት ናይ ኣሰልጠንቲ ስልጠና ተዋሂቡ እሶም ባዕሎም ከዓኒ ኣብቲ ቦቶም ብዙሕ ስልጠና ከም ዝገበሩ ርኡይ ዝኾነ ለውጢ ኣብ ልዕሊኦም ንርኢ ኣለና ስለዚ ዞባታት ነንሕድሕደን ካብ ተሞክሮ ብምልዋጥ እንድሕር መደባት ሰሪዐን ዓብ ለውጢ ደምፅእ ድሮ እውን ተጀሚሩ ኣሎ ማለት እዩ ስለዚ ሃገራዊ ፌዴሬሽን ስርሑ እንዳቐለለሉ ኣብቲ ዝዓበየ ከምዚ ጠመተና ንሕና ሕጂ እቲ ኣህጉራዊ ዝኾነ ሕግታት እንዳማላእና ንምኻድ እንድዩ ዋንደይ ኣብ ዝመፅእ ዘሎ መደባትና ሕጂ ሓንቲ ናይ ኣፍሪካ ውድድር ክነካይድ መደብ ስለ ዘለና ናብኡ ንምብፃሕ ናይ ኣሰልጥንቲ ስልጠና ናይ ዳያኑ ስልጠና እንዳሃብና ድሮውን ኣብ ኤርትራ ንመጀመርያ ግዜ ናይ ዳንነት ባጅ ዝሓዘ ኣባል ኣለና እዚ ማለት እንታይ እዩ ፅባሕ ንጎን እንገብሮ መደባት ሙሉኣት እንዳኸድና ንኸይድ ኣለና ማለት እዩ ስለዚ እተን ዞባታት ካነ ንሕደን እንድሕር ናይ ተሞክሮ ምልዋጥ ገይረን ብዙሕ ለውጢ ክመፅእ ማለት እዩ ንሕና ካኒ ሓገዝና ክውሰድ ማለት እዩ ሓራይ እዚ ሰንበት ዝዛዘም ዘሎን 10 መዓልታት ከይዱ ዘሎ ሃገራዊ ውድድር እንታይ ሚዛን ምሃብካዮ ከመይ እዩ ገምጋምካ ዘሎ ሕጂ ኣብታ ናይ መወዳእታ ደረጃ እንድያ ተበፂሓ ዘላ ሎሚ እያ ተኣንፈት ትህብ ዓሚ ብዙሕ ለውጢ ናሪና ብዞባ ደቡብ ሰሜናዊ ቀይ ባሕሪ ተወዳዳርነቶም ሕጂን ካልኦቱን ለውጥታት ንሪኤሎም ስለ ዘለና ኣብዛ ናይ ፅባሕ ቀዳም እትዮም ዝሓለፉ ክረኣዮም ግን ብገምጋም ኩሉ ክትሪኦ ከለካ ከምዚ ናይ ቀደም ብነዊሕ ብገፊሕ ስዕረት ብዙሕ እንዳጎደለ ዝኸደሉ እዩ ዝዓበየ ነገር ከዓኒ ተኣፍልጦ ኣብቲ ዞባታት ኣትዩ እቶም ቅድም ተፃወቶም ዝነበሩ ስልጠና ወሲዶም ኣብኡ ከይዶም ከዓኒ ብውሽጢ ዓቕሞም ይገብሩ ስለ ዘለው ኣብ ተፃወቶት ክእለት ጥራይ ዘይኮነ ዲሲፕሊን ከዓኒ ኣፍልጦ ኣብቲ ቴኒስ እንዳበዝሐ ከይድ ስለ ዘሎ ዲሲፕሊን ዝተረኣየሉ እዩ ስፔሻሊ ኣብ ተፃወቶት ዘሎ ዲሲፕሊን ብጣዕሚ ዘሐጉስ እዩ ስለዚ ቴኒስ እንዳፈለጥዋ ከይዶም እዮም ኣብ ቴክኒኩ እንድሕር ኣቲና ከዓኒ ዝፈርሕዎ ዝነበሩ ኣብ ናይ ሰርቪስ ተወዳዳርነቶም ትሕት ዝበለ ዝነበረ ማዕረ ናይ ዞባ ማእከል ምስ ኩሉ ዕድላታት ረኽቦ ማለት እዩ ተወዳደርቲ ኮይኖም ውፅኢቶም ከዓኒ ኣብዛ ናይ ፅባሕ ሰንበት ክንደኢና ማለት እዩ ኣብ መወዳእታ በለን ቀፃሊ መደባት ናይ ዘይ ሃገራዊ ፌደሬሽን ባይታ ቴኒስ ከመይ እዩ ክመስል ኣብ ምጥርናፍ ሃገራዊት ጋንታ ይኹን ካልእ እንታይ ይመስል መደባትኩም ሃገራዊት ጋንታ ኩሉ ግዜ ድልዋት ኢና ብዞባ ማእከል ዝተዓብለለ ነይሩ ኣብዛ ናይ ሕጂ ኣንደር ተወልፍ ካብ ሰሜናዊ ቀይ ባሕሪ እውን ናይ ዕድል ተረኺቡ ነይሩ ናይ ምእታው እዚ ለውጢ ንምሳእ ማለት እዩ ናይ ሕጂ ውፅኢት ርኢና ከዓ ናበይ ከም ንኸይድ ተኣንፈት ባዕሉ ክገልፀልና ግን ብዛዕበየ ኣብ ዞባታት ይስራሕ ከም ዘሎን ካብ ዝለዓለ ሓገዝ ተረኺቦም ከዓኒ ብዞቦኦም እንድሕር ናይ ባጀት ትሕዝቶ ቁርተይ እንድሕር ረኺቦም ብዙሕ ክሰርሑ ከም ዝኽእሉ ትሕተ ቅርፂ ዘይብለን ትሕተ ቅርፂ ተትህልወን ኣብ ናይ ቴኒስ ብፀዋታ ባፅዕን ወይ ዞባ ደቡብን ጥራዮም እምበርተን ካልኦት ብብዝሒ ኣብ ናይ ባስኬትቦል ኣብ ናይ ቮሊቦል እንዳኸዱ ኣብ ፍፁ ኣብ ሓመድ እንዳኸዱ እዚ እንድሕር ኣምፅኦም ኣብ ትሕተ ቅርፂ ከዓ ሓገዝ እንድሕር ተገይሩሎም ከዓኒ በቲ ከባቢኦም ዘሎ ናይ ኮንስትራክሽን ትካላትን ምምሕዳራትን ንሕና ከዓ ቴክኒካሊ እቲ ሓገዝ እንድሕር ሂብናዮ እሞ ዓብ ለውጢ ኢና ክንፅበ ብዓብዩ ግን ከመስግን ዝደሊ ብዘካትዮም ኣሰልጠንቶም ዋላ እቲ ፌዴሬሽን እቲ ኮሚሽን ወለዲ ብዓብዩ ወለዲ ነዚ ውድድር እዚ ምስ ትምህርቲ ማዕረ እንዳረኣዩ ቀዳመ ሰንበት ርሕቕ ኣብ ዝበለ መሰልጠኒ ቦታ ኣብ ምብፃሕ እዩ ከምዚ ኣብ ዞባ ደቡብ ንሪኦ ማለት እዩ ብውሽጣዊ ዓቕሞም ዝገብሮ ለውጥታት ጉዱሳት ከዓኒ ተፃወቲ ወይ ኣሰልጠንቲ ኮይኖም ዘለዎ ሕጂ ከም ናይ ሰሜናዊ ቀይ ባሕሪ ኩሎም ብኣጠቃላላ ኣብ ዞባታት ዘሎ ግን ተገዳስነት ልዑል እንዳኾነ ይኸይድ ስለ ዘሎ ምስጋና ንወለድን ነቶም ኩሎም ሕጂ ኣብ ጥቕኦም ዘለዎ ኣሰልጠንቶም ኣለይቶም ብምልኦም ናይ ደብዘበን ፍልይ ተብላውን ክመፁ ከለዉ እቶም ስልጠና ዝወሰዱ ናይ ኮች ምስኦም እዮም መፂኦም ሕጂ እቲ ምዕባለ እንዳበርትዐ ዝኸይድ ዘሎ ተወዳዳርነቶም ከዓኒ ብኡ መጠን እንዳወሰኻ ኸይድ እዩ ንሕና ከዓኒ ብዙሕ ዕድላት ናብተን ዞባታት ኢና ንህብ ማለት እዩ ሓራይ ፕሬዚደንት ሃገራዊ ፌደሬሽን ባይታ ቴኒስ ኤርትራ ኣቶ ዮሃንስ ስለ ዝሃብካኒ ግዜ ብስመይ ምስም ኩሎም ሰማዕትና ነመስግነካ ኣብ ውድድርኩም ይኹን ካልእ ንጥፈታትኩም ድማ ዓወትን ኣሳልጦን ይምነየልካ ይቐኒየለይ عليك عشبك
بنوس وكف كلت عمد زكاير سبورتاوي قطمات حيلتات مكلخال إيرترا مبل 16 سبورتاوي مساندو بتوتات كعس أجرن كعس مرببن زمت صوني حدا مسكرم عب كتما كرن مجارجو كخفت يوم زي وردر زين أسات حرور حن صومن زكاير توتات كعس أجرن كعس مرببن لأهلوتات حيلتات مكلخال إيرترا زوكلا جانتات كسات فوين أبزي روسنن هلخن حيال توادرن تنزر رأي صوتان بار عم بربب حرينا نسري بينيفر مخته سنت شعلا سوا كنفن بدهن كسات فوين أبتي ناي مخفت سنسر عدما حالينا أنصار شعلا كقاتمين إزي بوقوع دقف نبرت كتما كرن مامي قود سلاسل سبورتاو قطمات حيلتات مكلخال إيرترا كاب علت عسرت حدا مسكرم جميرو شمت تخصي ككير مدب كتحزن كله وردر فرق ماراثون دك تبعتي دما 29 مسكرم ككير مدب اللوم عليك أشبرك دوبك يحبحي علي عالسوا سمك يحبحي علي دبوك علي تتواتي والدنيا